በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሓድሽ ኪዳን ክንደይ ዮሐንስ ኣለዉ። ዮሐንስ መጥምቕ ንጎይታ ኢየሱስ ዘጥመቐን መገዲ ዝጸረገን ነቢይ ዮሐንስ ማርቆስ ጸሓፊ ካልኣይ ወንጌል ማርቆስ ዝኾነ ሓጋዚ ሐዋርያት ሐዋርያ ዮሐንስ ወዲ ዘብዴዎስ እቲ ጎይታ ዘፍቅሮ ዝነበረ ወዲ መዝሙር። ክልቲኦም ዮሐንስ ኣመልኪቱ 25 ሕቶታት ኣብ ቀጻሊ ክነቕርበልኩም ተደሊኹም ኣብ ኮመንት ስሞም ጠቒስኩም ጸሓፉልና። ንሎሚ ግና ብዛዕባ እቲ ሳልሳይ ማለት ብዛዕባ ሐዋርያ ቅዱስ ዮሐንስ ወዲ ዘብዴዎስ ኣዳሊናልኩም ኣለና። ንሱ ወንጌል ዮሐንስን 3 መልእኽትታት ዘበርከተ ኮይኑ ኣብ ደሴት ፍጥሞ ተኣሲሩ ከሎ ነቲ ዓብዪ ሰማያዊ ምስጢር ራእይ ዮሐንስ ዝጸሓፈ እዩ። ህይወቱን ኣገልግሎትን ክነቕርበልኩም ኢና ክትከታተሉ ንዕድም። ቅድሚ ምጅማርኩም ግና ሰብስክራይብ ዘይገበርኩም ነዛ ቪድዮ ሰብስክራይብ ብምግባር ስድራ ቤትና ክትኮኑ ተዓዲምኩም ኣለኹም። ላይኩን ግበሩ። እዛ ቪድዮ እንተፈቲኹማ ድማ ንኻልኦት ሼር ግበሩዋ። ክንደይ ከም ዝመለስኩም ኣብ ኮመንት ጸሓፉልና። ዮሐንስ ቅድሚ ጎይታ ኢየሱስ ምርካቡ ናይ መን ወደ መዝሙር ነበረ? ናይ ሙሴ፣ ናይ ዮሐንስ መጥምቕ፣ ናይ ኤልያስ? መልሱ ናይ ዮሐንስ መጥምቕ እዩ። ዮሐንስን እንድርያስን መጀመርታ ደቀ መዛሙርቲ ዮሐንስ መጥምቕ ነበሩ። ንኢየሱስ ምስ ረኣይዎ ግና ሰዓብዎ። እዚ ዝኾነሉ ከባቢ 26 ዓመተ ምህረት እዩ። ንጽባሒቱ ከዓ ዮሐንስ ምስ ክልተ ካብ ደቀ መዛሙርቱ ደው ኢሉ ነበረ። ንኢየሱስ ክመላለስ ከለዎ ከዓ ጠሚቱ እንሆ ትገንሸል ኣምላኽ በለ። እቶም ክልተ ደቀ መዛሙርቱ ከዓ ክዛረብ ከሎ ሰሚዖም ንኢየሱስ ሰዓብዎ። ሓቀኛ መምህር ወይ መራሒ ወትሩ ናብ ክርስቶስ ከም ዝመርሐና ንምልላይ ይሕግዘና። ኣቦን ሓውን ቅዱስ ዮሐንስ መን ይባሃሉ ነበሩ? ዮናን ጴጥሮስን፣ ዘብዴዎስን ያዕቆብን፣ እልፍዮስን ማቴዎስን። መልሱ ዘብዴዎስን ያዕቆብን እዮም። ዮሐንስ ወዲ ዘብዴዎስ ክኸውን ከሎ ሓዊ ከዓ ያዕቆብ እቲ ዓብዪ እዩ። ካብኡ ሓሊፉ ከዓ ካልኦት ክልተ ኣሕዋት ያዕቆብ ወዲ ዘብዴዎስ ሓዊ ዮሐንስን ምስ ዘብዴዎስ ኣቦኦም ኣብ ጀልባ መርበቦም ክዕርዩ ረኣዮሞ ጸውዖም። ኣምላኽ ንስድራ ቤታት ብሓባር ንኣገልግሎቱ ክጽውዕ ከም ዝኽእል ድማ የርእየና። ጎይታና ኢየሱስ ክርስቶስ ንዮሐንስን ንሓዊ ያዕቆብን እንታይ ዝብል ቅጽል ስም ሃቦም? ቦአኔርጌስ ወይ ድማ ደቀ ነጎድጓድ፣ በርናባስ ወይ ድማ ደቂ ምጽንናዕ፣ ኬፋ ወይ ድማ አለት እምኒ። መልሱ ቦአኔርጌስ ወይ ከዓ ደቀ ነጎድጓድ እዩ። ጎይታ ብምኽንያት እቲ ሓዊ ዝመልኦን ቀናእን ባህርዮም ደቂ ነጎድጓድ ኢሉ ጸውዖም። ንያዕቆብ ወዲ ዘብዴዎስን ንዮሐንስ ሓውን ያዕቆብን ንኣታቶም ቦአኔርጌስ ማለት ደቂ ነጎድጓድ ኢሉ ስም ሃቦም። ኣምላኽ ንዘለና ውዑይ ስምዒት ቀይሩ ንኽብሩ ክጥቀመሉ ከም ዝኽእል ድማ ይምህረና። ዮሐንስ ምስ ጎይታና ኢየሱስ ክርስቶስ ካብ ዝነበሩ 3 ዝቐረቡ ሐዋርያት ሓደ ነበረ። እዞም 3 መን ነበሩ? ጴጥሮስ፣ ያዕቆብ፣ ዮሐንስ፣ ጴጥሮስ፣ እንድርያስ፣ ዮሐንስ፣ ዮሐንስ ፊልጶስ፣ ቶማስ። መልሱ ጴጥሮስ፣ ያዕቆብ፣ ዮሐንስ እዩ። እዞም 3 ሐዋርያት ኣብ ፍሉይ ፍጻመታት ማለት እውን ከም ምስጢር እቲ ነዊሕ እምባ ምስ ጎይታ ጥራይ ነይሮም እዮም። እዚ ድማ ከባቢ 29 ዓመተ ምህረት እዩ። ድሕሪ 6 መዓልቲ ከዓ ኢየሱስ ንጴጥሮስን ንያዕቆብን ንዮሐንስ ሓውን ሒዙ ናብ ነዊሕ እምባ በይኖም ኣውፅኦም። ኣብ መንፈሳዊ ህይወት ዝያዳ ጥቡቕ ርክብን ምስጢርን ዝካፈሉ ሰባት ከም ዘለዉ የርእየና። ዮሐንስን ሓውን ኢየሩሳሌም ብሓዊ ክትጠፍእ ዝሓተትሉ ምኽንያት እንታይ ነበረ? ህዝቢ ሰማርያ ንኢየሱስ ስለ ዘይተቐበልዎ፣ ፈሪሳውያን ስለ ዝጸረፍዎም፣ ሮማውያን ስለ ዝኣሰርዎም። መልሱ ህዝቢ ሰማርያ ንኢየሱስ ስለ ዘይተቐበልዎ እዩ። ሳምራውያን ንኢየሱስ ምቕባል ምስ ኣበዩ ዮሐንስን ያዕቆብን ሓዊ ካብ ሰማይ ከውርዱ ሓቲቶም ኢየሱስ ግና ገሰጾም። እዚ ዝኾነሉ ከባቢ 30 ዓመተ ምህረት ደቀ መዛሙርቱ ያዕቆብን ዮሐንስን ከዓ እዚ ሪኦም ጎይታይ ከምቲ ኤልያስ ዝገበሮስ ሓዊ ካብ ሰማይ ወሪዱ ከጥፍኦም ክንእዝዝ ትፈቱ ዶ በልዎ። ክርስቶስ ንምድሓን እምበር ንጥፋኣት ከም ዘይመፀን
ንሕናውን መሓርቲ ክንከውን ከም ዝግባእ ይምህረና። ኣብቲ ናይ መወዳእታ ድራርን ምሕጻብ እግርን ዮሃንስ ኣበይ ተጸጊዑ ነበረ? ኣብ ጥቓ ኣፍ ደገ፣ ኣብ ሕቑፍ ኢየሱስ፣ ኣብ ጥቓ ይሁዳ። መልሱ ኣብ ሕቑፍ ኢየሱስ እዩ። ዮሃንስ ፍሉይ ፍቕሪ ስለ ዝነበሮ ኣብቲ ድራር ኣብ ጥቓ ኣፍ ልቢ ኢየሱስ ተጸጊዑ ነበረ። እዚ ድማ ከባቢ 30 ዓመተ ምህረት ሐሙስ ምሸት ቅድሚ ስቕለት እዩ። ካብ ደቀ መዛሙርቱ እቲ ንኢየሱስ ዘፍቅሮ ዝነበረ ኣብ ሕቑፍ ኢየሱስ ተጸጊዑ ነበረ ድማ ይብል። ምስ ኣምላኽ ፍሉይ ናይ ፍቕሪ ምስጢርን ምቅርራብን ክህልወና ከም ዝኽእል ድማ የርእየና። ጎይታና ኢየሱስ ኣብ ዕንጨይቲ መስቀል ተሰቒሉ ከሎ ንማርያም ኣዲኡ ንመን ሓደረ ሃበ? ንጴጥሮስ፣ ንዮሃንስ፣ ንያዕቆብ ሓው። መልሱ ንዮሃንስ እዩ። ጎይታ መስቀል ከሎ ንኣዲኡ ኣብ ትሕቲ ሓልዮት ዮሃንስ ገደፋ። ካብቶም 12 ሐዋርያት ኣብ ትሕቲ መስቀል ዝነበረ ንሱ ጥራይ ነበረ። እዚ ዝኾነሉ ከባቢ 30 ዓመተ ምህረት ዓርቢ ስቕለት እዩ። ኢየሱስ ከዓ ንኣዲኡን ነቲ ዘፍቅሮ ወደ መዝሙርን ኣብ ጥቓ ደው ኢሎም ምስ ረኣየ ንኣዲኡ ኣቲ ሰበይቲ እንሆ እድኺ በላ፣ ነቲ ወደ መዝሙር ከዓ እናሃዲኻ በሎ። ካብታ ሰዓት እቲኣ ጀሚሩ ከዓ እቲ ወደ መዝሙር ናብ ቤቱ ወሰዳ። መንፈሳዊ ሕድርን ሓልዮትን ስድራ ቤት ክሳብ መወዳእታ ክንሕሉ ከም ዝግባእ ይምህረና። መንፈሳዊ ሕድርን ሓልዮት ስድራ ቤትን ክሳብ መወዳእታ ክንሕልዋ ከም ዝግባእ ይምህረና። ጎይታና ኢየሱስ ካብ ሙታት ምስ ተንስአ ምስ ጴጥሮስ ኮይኑ ናብ መቃብር ብጉያ ዝኸደ መን እዩ? ዮሃንስ፣ ቶማስ፣ ማርያም መግደላዊት። መልሱ ዮሃንስ እዩ። ዮሃንስ ካብ ጴጥሮስ ፍጥነት ስለ ዝወሰኸ ኣቐዲሙ መቃብር በጽሐ፣ ግና ኸ ኣይኣተወን። እቶም ክልተ ከዓ ብሓባር ጐየዩ። እቲ ሓደ ወደ መዝሙር ግና ንጴጥሮስ ቀደሞ እሞ ቅድሚኡ ናብ መቃብር በጽሐ ይብል። ንነገረ ኣምላኽ ዘሎና ናፍቆትን ቅንኣትን ክንጐየሉ ከም ዝግባእ ንመሃር። ድሕሪ ትንሣኤ ኣብ ባሕሪ ጥብርያዶስ ዓሳ ኸገፉ ከለዉ እቲ ኣብ ገምገም ደው ኢሉ ዝነበረ ኢየሱስ ምዃኑ ቀዲሙ ዘለለየ መን እዩ? ጴጥሮስ፣ ቶማስ፣ ዮሃንስ። መልሱ ዮሃንስ እዩ። ንጎይታ ቀዲሙ ብምልላይ እዚ ጎይታ እዩ ዝበለ ንሱ እዩ። እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ እዚስ ጎይታ እዩ በሎ። ንጹህ ልቢ ዘለዎ ሰብ ወትሩ ስራሕን ህላዊ ኣምላኽ ንምልላይን ቅልጡፍ እዩ። ኣብ ግብሪ ሐዋርያት ዮሃንስ ምስ መን ኮይኑ እዩ? ኣብ ኣፍ ደገ ቤተ መቕደስ ወይ ድማ ጽብቕቲ ንዝነበረ ሓንካስ ዘሕወየ ምስ ጳውሎስ፣ ምስ ጴጥሮስ፣ ምስ በርናባስ። መልሱ ምስ ጴጥሮስ እዩ። ጴጥሮስን ዮሃንስን ብሓባር ኮይኖም የገልግሉን ይጽልዩን ነበሩ። እዚ ዝኾነሉ ከባቢ 31 ዓመተ ምህረት እዩ። ጴጥሮስን ዮሃንስን ከዓ ብግዜ ጸሎት ኣብ 9 ሰዓት ብሓባር ናብ ቤተ መቕደስ ይድይቡ ነበሩ። ኣብ ኣገልግሎት ሓድነትን ምትሕጋዝን ዓብዪ ሓይሊ ከም ዘለዎ ይምህረና። ሐዋርያ ጳውሎስ ኣብ መልእኽቱ ንዮሃንስ ምስ ጴጥሮስን ያዕቆብን ብምንታይ ገለጾም? ኣዕኑድ ቤተ ክርስቲያን፣ ከዋኽብቲ ሰማይ፣ መሰረት ህንፃ። መልሱ ኣዕኑድ ቤተ ክርስቲያን ኢሉ እዩ። ኣብ ኢየሩሳሌም ዝነበሩ ቀንዲ መራሕቲ እምነት ኣዕኑድ ተባሂሎም ይጽውዑ ነበሩ። እዚ ዝኾነሉ ከባቢ 40 እስካብ 50 ዓመተ ምህረት እዩ። እቶም ኣዕኑድ መሲሎም ዝረኣዩ ያዕቆብን ኬፋን ዮሃንስን ናይ ሕብረት የማኔቲ ኢዶም ሃቡና ድማ ይብል። ኣብ ቃል ኣምላኽ እሙናትን ጽኑዓትን ኮይና ንቤተ ክርስቲያን ኣዕኑድ ክንኮና ከም ዝግባእ ይምህረና። ሐዋርያ ዮሃንስ ኣብ ሙሉእ ህይወቱ ብድምር ክንደይ መጽሓፍ ጽሒፉ? 1 መጽሓፍ፣ 3 መጽሓፍቲ፣ 5 መጽሓፍቲ።
መልሱ 5 መጽሐፍቲ እዩ። ንሳቶም ድማ ወንጌል ዮሐንስ፣ 3 መልእኽትታት ማለት እውን ቀዳማይ፣ ካልኣይ፣ ሳልሳይ ከምኡውን መጽሓፍ ራእይ ይጥቀሱ። እዚ ኣብ ታሪኽ ቀኖና መጽሓፍ ቅዱስ ንረኽቦ ሓቂ እዩ። ኣምላኽ ንተኣዛዝነቱ ርእዩ ብብዙሕ መንገዲ ቃሉ ንምግላጽ ከም ዝተጠቐመሉ የርእየና። ዮሐንስ ኣብ ቀዳመይቲ መልእኽቱ ንኣምላኽ ብምንታይ ቃል እዩ ቀንዲ መለለይኡ ገይሩ ዝገለጾ? ኣምላኽ ፈራዲ እዩ፣ ኣምላኽ ፍቕሪ እዩ፣ ኣምላኽ መሓሪ እዩ። መልሱ ኣምላኽ ፍቕሪ እዩ ዝብል። ዮሐንስ ሐዋርያ ፍቕሪ ስለ ዝኾነ መለኮታዊ ባህሪ ኣምላኽ ፍቕሪ ምዃኑ የጉልህ። እቲ ዘየፍቅር ንኣምላኽ ይፈልጦን እዩ፣ ኣምላኽ ፍቕሪ እዩ እሞ ድማ ይብል። ህይወት ክርስትና ብዘይ ፍቕሪ ትርጉም ከም ዘይብላ ድማ ይምህረና። ብታሪኽ ቤተ ክርስቲያን መሰረት ዮሐንስ ድሕሪ ዕንወት ኢየሩሳሌም ወይ ከዓ 70 ዓመተ ምህረት ናብ በየነይቲ ዓዲ ተዘዋዊሩ አገልጊሉ። ናብ ሮም፣ ናብ ኤፌሶን፣ ናብ ግብፂ። መልሱ ናብ ኤፌሶን እዩ። ዮሐንስ ኣብ ኤፌሶን ኮይኑ ንኣብያተ ክርስቲያናት ኤስያ ይመርሕን ይከናኸንን ነበረ። ናብተን 7 ኣብያተ ክርስቲያናት ስደዶ ድማ በለኒ ይብል። እዚ ድማ ኣብ ራእይ ዮሐንስ ምዕራፍ 1 ቁጽሪ 11 ናብተን 7 ኣብያተ ክርስቲያናት ስደደን ድማ በለኒ ዝብል ከም ምርኣያ ይግለጽ። ኣብ ዘለናዮ ሓድሽ ቦታን ኩነታትን ወትሩ ንኣምላኽ እሙናት ኮይና ክነገልግል ከም ዘለና ይገልጽ። ዮሐንስ ብሰንኪ ቃል ኣምላኽ ምስክርነት ኢየሱስን ኣብ በየነይቲ ደሴት ተኣሰረ። ቆጵሮስ፣ ቀርጤስ፣ ፍጥሞ። መልሱ ፍጥሞ እዩ። ዮጣንዮስ ወይ ድማ ዶሚቲየን ዝበሃል ቄሳር ሮም ንዮሐንስ ኣብ ደሴት ፍጥሞ ኣሰሮ። እዚ ዝኾነሉ ድማ ከባቢ 87 ክሳብ 88 ዓመተ ምህረት እዩ። ሮማውያን 95 ዓመተ ምህረት ይብልዎ። ኣነ ዮሐንስ ብሰንኪ ቃል ኣምላኽን ብሰንኪ ምስክር ኢየሱስን ኣብታ ፍጥሞ ትበሃል ደሴት ነበርኩ ድማ ይብል። መከራን ስደትን ንመንፈሳዊ ራእይን ርክብ ኣምላኽን ከዓክቶም ከም ዘይኽእል ይምህረና። ዮሐንስ እቲ ዓብዪ ናይ መወዳእታ ዘመን ራእይ ክርኢ ከሎ በኣየናይ መዓልቲ ነበረ? ብመዓልቲ ሰንበት ወይ ከዓ ብመዓልቲ ጎይታ፣ ብመዓልቲ ሰንበት ኣይሁድ ወይ ድማ ቀዳም፣ ብመዓልቲ ረቡዕ። መልሱ ብመዓልቲ ሰንበት ወይ ከዓ ብመዓልቲ ጎይታ እዩ። ዮሐንስ ብመዓልቲ ጎይታ ወይ ከዓ ሰንበት ብመንፈስ ኮነ እሞ ድምፂ ሰምዐ። ብመዓልቲ ጎይታ ብመንፈስ ኮንኩ፣ ብድሕረይ እውን ከም ናይ መለኸት ዝበለ ዓብዪ ድምፂ ሰማዕኹ ድማ ይብል። ብጸሎትን ብመንፈስን ምሕላፍ ሰማያዊ በረኸት ከም ዘምጽእ ይነግረና። ኣብ መጽሓፍ ቅዱስ ኢየሱስ ክርስቶስ መጀመርታን መወዳእታን ምዃኑ ንምግላጽ እተጠቐመሉ ፊደላት ኣየኖት እየን? ኣልፋን ኦሜጋን፣ ዘለዓለም ዝነብር፣ ዮታን ካጳን። መልሱ ኣልፋን ኦሜጋን እዩ። ኣልፋን ኦሜጋን ናይ መጀመርታን መወዳእታን ፊደላት ናይ ግሪክ እየን። እቲ ዘሎን ዝነበረን ዝመጽእን እቲ ኩሉ ዝኽእል ጎይታ ኣምላኽ ኣልፋን ኦሜጋን ኣነ እየ ይብለሎ ድማ ይብል። ክርስቶስ ናይ ህይወትናን ናይ ታሪኽናን መጀመርታን መፈጸምታን ምዃኑ ድማ ይገልጸልና። ጎይታና ኢየሱስ ንዮሐንስ ኣብ ፍጥሞ ተገሊጹ ናብ ክንደይ ኣብያተ ክርስቲያናት መልእኽቲ ክሰድድ ኣዘዞ? ናብ 3፣ ናብ 7፣ ናብ 12። መልሱ ናብ 7 እዩ። እዘን 7 ኣብያተ ክርስቲያናት ንኣሽቱ ኤስያ ከም ኤፌሶን፣ ሰምርኔስን እየን። እቲ እትርእዮ ዘለኻ ኣብ መጽሓፍ ጸሓፎ እሞ ናብተን ኣብ ኤስያ ዘለዋ 7 ማሕበራት ስደዶ ይብል። ኣምላኽ ወትሩ እምነት ቤተ ክርስቲያን ከም ዝከታተል ከም ዝግስጽ ይነግረና። ኣብ ራእይ ዮሐንስ እቲ ሰማያዊ መጽሓፍ ክፈትሕ ብቑዕ ኮይኑ ዝተረኸበ መን ጥራይ እዩ? ሓለቓ መላእኽቲ፣ ሙሴ፣ ካብ ነገድ ይሁዳ ዝኾነ አንበሳ።
መልሱ እቲ ካብ ነገድ ይሁዳ ዝኾነ አንበሳ እዩ። ኢየሱስ ክርስቶስ ብደሙ ስለ ዘድሕነና ጥራይ እዩ ነቲ ናይ ታሪኽ መጽሓፍ ማሕተሙ ክፈትሕ ዝኽኣለ። ካብቶም ዓበይቲ ሓደ ግና ኣይትብከ፣ እነሆ እቲ ካብ ነገደ ይሁዳ ዝኾነ አንበሳ ሱር ዳዊት ነቲ መጽሓፍ 7 ማሕተም ክፈትሕ ስዒሮሎ በለኒ። ኢየሱስ ጥራይ ናይ ዘለዓለም ድሕነትን ምስጢርን መፍትሕ ምዃኑ ይነግረና። ዮሐንስ ኣብ መወዳእታ መጽሓፍ ራእይ ዝረኣያ ሰማያዊ ከተማ እንታይ ትበሃል? ሓዳስ ኢየሩሳሌም፣ ሓዳስ መንግስቲ፣ ኤደን ገነት። መልሱ ሓዳስ ኢየሩሳሌም እዩ። እታ ንቅዱሳን እተዳለወት ሰማያዊ ስፍራ ሓዳስ ኢየሩሳሌም ተባሂላ ተገሊጻ እያ። እታ ቅድስቲ ከተማ ሓዳስ ኢየሩሳሌም ከም ሰበይቲ ንመርዓኣ ተሰለመት ተዳልያ ካብ ሰማይ ካብ ኣምላኽ ክትወረድ ከላ ርኢኹም። ናይ ክርስትና መወዳእታ ሽቶና ተስፋናን እታ ምስ ኣምላኽ ዝህልወና ናይ ዘለዓለም ህይወት ምዃና ይረድአና። ብታሪኽ ቤተ ክርስቲያን መሰረት ዮሐንስ ካብ ፍጥሞ ተመሊሱ ኣበይ ዓሪፉ? ኣብ ኢየሩሳሌም፣ ኣብ ኤፌሶን፣ ኣብ እስክንድርያ። መልሱ ኣብ ኤፌሶን እዩ። ድሕሪ ሞት ቄሳር ዶሜቴን ዮሐንስ ካብ ስደት ተመሊሱ ኣብ ኤፌሶን ዓሪፉ። እዚ ድማ ከባቢ 92 ክሳብ 94 ዓመተ ምህረት እዩ። ኣብ ታሪኽ ቤተ ክርስቲያን ድማ ንረኽቦ። ኣምላኽ ንህይወት ኣገልገልቱ ክሳብ ዝግባእ ግዜ ከም ዘንውሖን ብሰላም ከም ዘዕርፎምን ይገልጽ። ዮሐንስ ብኸመይ መንገዲ ዓሪፉ? ኣብ ኤፌሶን ተቐቲሉ ብባህራዊ ሞት ዓሪፉ ኣይተፈለጠን። መልሱ ብባህራዊ ሞት እዩ። ኩሎም ሐዋርያት ብሰማዕትነት ክሞቱ ከለዉ ዮሐንስ ግና ክሳብ እርጋኑ ጸኒሑ ብባህራዊ ሞት ዝዓረፈ ንሱ ጥራይ ምዃኑ ይግለጽ። እዚ ድማ ከባቢ 92 ዓመተ ምህረት እዩ። ናይ ነፍሲ ወከፍ ሰብ ናይ ህይወትን ሞትን መገዲ ኣብ ኢድ ኣምላኽ ምዃኑ ድማ ይግለጽ። ዮሐንስ ኣብ እርጋኑ ኣብ ኤፌሶን ከሎ ኩሉ ግዜ ንደቀ መዛሙርቱ ደጋጊሙ ዝምህሮም ዝነበረ ቃል እንታይ እዩ? ኣእምሮኹም ኣብርሁ፣ ደቀየ ንሓድሕድኩም ተፋቐሩ፣ ጾምን ጸሎትን ኣብዝሑ። መልሱ ደቀየ ንሓድሕድኩም ተፋቐሩ ዝብል እዩ። ቅዱስ ጀሮም ከም ዝጸሓፎ ዮሐንስ ምስ ኣረገ እዚ ቃል እዚ ጥራይ ይደግም ነበረ። ምኽንያቱ እዚ ትእዛዝ ጎይታ ስለ ዝኾነ እዩ። እቲ ካብ መጀመርታ ዝሰማዕኽምዎ መልእኽቲ ንሓድሕድና ክንፋቐር ዝብል እዩ እሞ ይብል። ፍቕሪ ናይ ኩሉ ክርስትና ህይወት መሰረት ምዃና ድማ ይምህረና። ኣብ 4ቲኡ ወንጌላት ወንጌል ዮሐንስ ካብቶም 3 ማለት እውን ማቴዎስ፣ ማርቆስ፣ ሉቃስ ብምንታይ ይፍለ? ታሪኽ ተኣምራት ጥራይ ስለ ዝጸሓፈ፣ መለኮትነት ክርስቶስ ስለ ዝገለጸ፣ ብዛዕባ ሕጊ ሙሴ ጥራይ ስለ ዝጸሓፈ። መልሱ መለኮትነት ክርስቶስ ብዓሚቕ መንፈሳዊ ምስጢር ስለ ዝገለጸ እዩ። ዮሐንስ ካብ ሰማያዊ መለኮት ኣብ መጀመርታ ቃል ነበረ ኢሉ ይጅምር። ኣብ መጀመርታ ቃል ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ድማ ይብል። ንክርስቶስ ከም ሰብ ጥራይ ዘይኮነስ ከም ናይ ዘለዓለም ኣምላኽ ክንፈልጦ ከም ዝግብአና ድማ ይገልጽ። ዮሐንስ ኣብ መወዳእታ መጽሓፍ ራእይ ንምጽኣት ኢየሱስ ተስፋ ብምግባር ዝሃቦ ናይ መወዳእታ ጸሎት እንታይ እዩ? ኣሜን ጎይታ ኢየሱስ ንዓ ሰላም ኣምላኽ ምሳኹም ይኹን፣ እግዚአብሔር ዓብይ እዩ። መልሱ ኣሜን ጎይታ ኢየሱስ ንዓ እዩ። መጽሓፍ ቅዱስ ንራእይ ዝዓጽዎ ናይ ጎይታ ኢየሱስ ምጽኣት ብምንፋቕ እዩ። እቲ ነዚ ዝምስክር እወ ቀልጢፈ መጽእ ኣለኹ ይብል ኣሎ። ኣሜን ጎይታ ኢየሱስ ንዓ ድማ ይብል። ናይ ሓቀኛ ክርስቲያን ሃረርታን ተስፋን ወትሩ ምጽኣት ጎይታ ምዃኑ ድማ ይግለጽ። ንሎሚ ዘዳለናዮም 25 ሕቶታት ምስ መብራህሪኦም ኣብ ዝወዲእና ኣለና። ካብ 25 ክንደይ መሊስኩም? ኣብ ኮመንት ጻሓፉልና። እዚ ትምህርታዊ መደብ ንክርስቲያናዊ ህይወትኩም ንክሃንጽ ተስፋ ንገብር።
እዚ ቪድዮ ጠቃሚ ኮይኑ እንተረኺብኩምዎ ላይክ ብምግባርን ንኻልኦት ሼር ብምግባርን ኣካፍልዎ። ተመሳሳሊ ትምህርቲ ንምርካብ ድማ ሰብስክራይብ ምግባር ኣይትረስዑ። ሰላም ኣምላኽ ምስ ኩላትና ይኹን።